ናይ ሎሚ መጽናዕትና ከምቲ ክነጽንዖ ዝጸናሕና ካብ ዮሃንስ ወንጌል ምዕራፍ 2 ካብ 1 ክሳብ 11 እዩ። ካብ 1 ክሳብ 5 ዘሎ ሓሳብ ከንብብ እሞ ካብኡ ብምጅማር ናብቲ ዝቕጽሉ ቁጽርታት ክኸይድ እየ ማለት እዩ። እንታይ ይብለና ክጅምር ከሎ፣ ኣብታ ሳልሰይቲ መዓልቲ ከኣ ኣብ ቃና ናይ ገሊላ መርዓ ኾነ፣ ኣደ የሱስ እውን ኣብኡ ነበረት። የሱስ እውን ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ፣ ኣደ የሱስ ወይኒ እምበር የብሎምን በለቶ። የሱስ ድማ፣ ኣንቲ ሰበይቲ፣ ምሳኺ እንታይ ኣሎኒ? ግዜ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ፣ ንሱ ዝብለኩም ኩሉ ግበሩ በለቶም ይብለና። እዚ ክፍሊ ክነንብቦ ከለና ንኽትርድኦ ኣዝዩ ቀሊል እዩ ዝመስል፣ ግን ከምቲ ነፍሲ ወከፍና ክትገልጽዎ ጸናሕኩምሲ ኣብ ውሽጡ ብዙሕ ምስጢራት ዝሓቖፈ ክፍሊ እዩ። የሱስ ጎይታ እዩ። እዚ ምዕራፍ እዚ ብዙሕ ግዜ ኣብ መርዓታት ዝስበኽ ክፍሊ እዩ። ብዙሕ ግዜ ሰበኽቲ ነዚ ክፍሊ ክሰብክዎ ከለዉ፣ እቲ ንሰማዕቶም ከመሓላልፎ ዝደለዮ መልእኽቲ ሓደ እዩ። ንሱ ኸኣ እንታይ እዩ? እግዚኣብሔር ናይ ተኣምራት ኣምላኽ ምዃኑ ንምግላጽ፣ ኣምላኽና ንኹሉ ነገር ዘጸብቕ ኣምላኽ ከም ዝኾነ እዮም ነዚ ክፍሊ እዚ most of the time ብዙሕ ግዜ ክሰብክዎ ከለዉ ዝሰብክዎ። እዚ ክፍሊ ግና ካብዚ ሕጂ ክንብሎ ዝጸናሕና ዝሓለፈ ትርጉም እዩ ዘለዎ። ኣሜን። ካብቲ ኩሉ ሳዕ እንሰምዖ፣ ኣብ ዝኸድናዮ መርዓ እንሰምዖ ስብከት ወይ ድማ ትርጉም፣ ካብኡ ንላዕሊ ትርጉም ኣለዎ የሱስ ክርስቶስ ጎይታ። እንቶይ ሳሮና ከምኡ ትብለና ነይራ። ከምቲ ኩላህና እንፈልጦ፣ እዚ ክፍሊ እዚ የሱስ እቲ መጀመርታ ተኣምራቱ ዝገበረሉ ስፍራ እዩ። ናይ የሱስ ናይ መጀመርታ ተኣምር ተባሂሉ እዩ ዝፍለጥ። ዮሃንስ ጽሑፉ እንታይ ብምባል እዩ ጀሚርዎ? ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ፣ ኣደ የሱስን ኣብኡ ነበረት ብምባል እዩ ጀሚርዎ። ኣብዚ ክነስተብህለሉ ዘለና፣ ኣብቲ መርዓ ማርያም ጥራይ ኣይኮነትን ነይራ፣ ብዙሓት ካልኦትን ዕዱማት እውን ነይሮም እዮም። ዮሃንስ ግን ኮነ ኢሉ እንታይ ኢሉ ጽሒፉና? ኣደ የሱስ እውን ኣብኡ ነበረት ኢሉ ጽሒፉና። ዮሃንስ ስቕ ኢሉ ኣይኮነን ኣደ የሱስ እውን ኣብኡ ነበረት ኢሉ ጽሒፉና። ዮሃንስ ከምዚ ኢሉ ክጽሕፈልና ከሎ ሓደ ከመሓላልፈልና ዝደለዮ ነገር ከም ዘሎ ክንፈልጥ ኣዝዩ ኣገዳሲ እዩ። እዞም ዮሃንስ ዝጠቐሶም ኩሎም ኣብቲ ዮሃንስ ኣብ መወዳእታ ከመሓላልፎ ዝደልዮ መልእኽቲ ኣገደስቲ ሰባት እዮም። ስለዚ ኸኣ እዩ ኣነ እውን ኣቐዲመ ኣብዚ ነገር እዚ ኣተኲረ ክዛረብ ደልየ ዘለኹ ማለት እዩ። ኣብዚ መርዓ የሱስን ደቀ መዛሙርቲ ከምቲ ካልኦት ዕዱማት ተዓዲሞም እዮም መጺኦም። ኣብቲ ሓጎስ ናይዞም መርዓዊን መርዓትን ኣብቲ ሓጎስ ስድራ ቤቶም ክጽንበሩ ምስኦም ሓቢሮም ክሕጎሱ እዮም መጺኦም። ኣብዚ ሰዓት ንየሱስ ብጀካቶም ኣቐዲሙ ዝረኸቦም ደቀ መዛሙርቱን ኣዲኡን ብዛዕባ ማንነቱ ዝፈልጥ ዋላ ሓደ ሰብ የለን። እቲ መርዓ ጽቡቕ እንዳኸደ ከሎ ግን ሓደ ዘይተጸበይዎ ነገር ኮይኑ፣ ንሱ ኸኣ እንታይ እዩ? እቲ ዝነበሮም ወይኒ ተወዲኡ። ወይኒ ተወዲኡ ማለት እቲ መርዓ ተበላሽዩ ማለት እዩ። ወይኒ ተወዲኡ ማለት እቶም መርዓውቲ ክኾኑ እቶም ስድራ ቤት ተዋሪዶም ማለት እዩ። ኣብዚ ናይ ዓቕሊ ጽበት ሰዓት እታ ነዚ ነገር ቅድሚ ዝኾነ ሰብ ዘላለየት ማርያም ትኽ ኢላ ናብ የሱስ ብምምጻእ ነቲ ዝተፈጥረ ነገር ነጊራቶ። ማርያም ነቲ መርዓዊ ክትነግሮ ምኸኣለት ነይራ። ሓቀይ ዶ ቅዱሳን? ነቲ ኣቦ ዳስ ክትነግሮ ምኸኣለት ነይራ። ማርያም ነቶም ስድራ ቤት መርዓውቲ ከምዚ ኮይኑ ኢላ እውን ክትሕብሮም ምኸኣለት። እንተኾነ ግን ማርያም ከምኡ ኣይገበረትን። ምኽንያቱም ንዓኣቶም ምንጋራ ዘምጽኦ ምንም ለውጢ ከም ዘይብሉ ስለ ዝተረድአት ትኽ ኢላ ናበይ ከይዳ? ናብቲ መፍትሒ ክኸውን ዝኽእል የሱስ ብምምጻእ ወይኒ ከም ዘይብሎም ክትሕብሮ ኮላ ንርኢ። ደስ ኣይብልን? ኣብዚ ከይተዛረብኩሉ ክሓልፎ ዘይደለዮ ነጥቢ እንታይ እዩ? ማርያም ጎደሎ ናይዚ ቤት ምስ ረኣየት ከይዳ ንመሓዙታ ኣየውረየትን። ማርያም ነቲ ዝጎደሎም ነገር ምስ ረኣየት፣ እዚ ነገር እዚ ንዓይ ዝምልከት ጉዳይ ኣይኮነን፣ ኣነ ከም ሰበይቲ ዓዲመ መጽየ ኢላ ሱቕ ኣይበለትን። ማርያም ነቲ ጎደሎ ነገር ምስ ረኣየት፣ ነቲ ጉዳይ ናብ የሱስ፣ ናብቲ ኩሉ ዝከኣሎ እያ ሒዛቶ መጽያ። ክብሪ ንጎይታ ይኹን። ካብዚ ክፍሊ እንመሃሮ ነገር ዓቢ ትምህርቲ እንታይ እንድሕር ኢልና፣ ንሕና እውን ልክዕ ከም ማርያም ዝኾነ ጎደሎ ክንርኢ ከለና፣ ኣብ ክንዲ ጎደሎ ናይ ሰባት ንዝረኸብናዮ ሰብ እንዛረብ፣ ልክዕ ከም ማርያም ነቲ ጉዳይ ናብቲ ጎደሎ ናብ ምልኣት ክቕይር ዝከኣሎ፣ ናብቲ ነገራት ከጸብቕ ዝከኣሎ፣ ዘይተጸበናዮ ነገር ክገብር ዝከኣሎ የሱስ ሒዝናዮ ንምጻእ። ኣሜን። ማርያም ነቲ ጉዳይ ናይዞም መርዓውቲ ኣይምልከተንን እዩ ኢላ ሱቕ ስለ ዘይበለት፣ ነቲ ጉዳይ ከም ጉዳያ ገይራ፣ ነቲ ጉዳይ ናብ የሱስ ሳላ ሒዛቶ ዝመጸት፣ እቲ መፍትሒ ዘይብሉ ዝመስል ሽግር መፍትሒ ረኺቡ። ኣሜን ዶ? ስለዚ ጎደሎ ኣሕዋትና ንሸፍን፣ ውድቀት ኣሕዋትናን ኣሓትናን ውድቀትና ምዃኑ ፈሊጥና ኣይምልከተናን እዩ ከይበልና ኣብ ክንድኦም ዋጋ ንኽፈል። ማርያም ኣብ ክንድኦም እያ ዋጋ ከፊላ። እግዚኣብሔር ሽሙ ይባረክ። ካብ ዝገርመኩም እቲ ወይኒ ከም ዝተወድአ ብጀካ ኣዝዮም ውሑዳት ሰባት ዝፈለጠ የለን። እዚ ዝኾነ ብኸመይ እንድሕር ኢልና፣ በዓል ማርያም ነቲ ጉዳይ ኣብ ውሽጦም ገይሮም ናብቲ መፍትሒ ሽግር ገባሪ ተኣምራት መደነቕ ዝኾነ የሱስ ሒዞም ብምምጽኦም እዩ። ማርያም ነቲ ኩሉ ዝፈልጥ የሱስ እያ መጽያ ወይኒ ከም ዝተወድኦም መጽያ ትነግሮ ዘላ። ኣይገርመኩምን? ጎይታ ኢየሱስ ማርያም ናብኡ ከይመጸት ኮላ ብዛዕባ እቲ ሒዛቶ ዝመጸት ጉዳይ ይፈልጥ ነይሩ እዩ። ሓንሳብ ሓንሳብ ክንጽሊ ኮለና ድሌታትና ብዛዕባ እቲ ዝኸበደና ነገር ንጎይታ ክንነግሮ ኮለና፣ ከምዚ ጎይታ ሽዑ ምስ ነገርናዮ ብዛዕባ እቲ ንነግሮ ዘለና ጉዳይ ዝፈልጥ እዩ ዝመስለና። ሓቀይ ዶ ቅዱሳን? ኣምላኽና ግን ኩሉ ዝፈልጥ ኣምላኽ እዩ። ኣሜን። ከይነገርናዮ ኮለና ብዛዕባ እቲ ንነግሮ ዘለና ጉዳይ ጥራሕ ዘይኮነስ ብዛዕባ እቲ ኩሉ ነገራትና ይፈልጥ እዩ። ክብሪ ንሽሙ ይኹን። ሓደ ሰባኺ ኩሉ ሳዕ ከምዚ ይብል፣ ክሰብኽ ከሎ ክሰምዖ ከለኹ ኩሉ ግዜ ከምዚ ይብል፣ እግዚኣብሔር ወዲኡ እዩ ዘጀምረካ ይብል። ኣሜን ኣሜን። እግዚኣብሔር ሲ ጀሚሩ ይኮነን ዘወድኣካ፣ ወዲኡ እዩ ዘጀምረካ ይብል። ክብሪ ንሽሙ ይኹን። ደስ ዝብል እዚ ስቴትመንት እዩ እዚ። እዚ መጽሓፍ ቅዱሳዊ ኣዘራርባ እዩ። እግዚኣብሔር ወዲኡ ዘጀምረካ ዝብል መጽሓፍ ቅዱሳዊ እዩ። እግዚኣብሔር ኣልፋን ኦሜጋን ኣምላኽ ስለ ዝኾነ ብዛዕባና ዘይፈልጦ ነገር የለን። እግዚኣብሔር ኣብ ትንቢት ኢሳያስ 46 ካብ 9 ክሳብ 10 እንታይ ይብል? ኣነ ኣምላኽ እየ፣ ብጀካይ ከቶ የልቦን እሞ ነቲ ናይ ጥንቲ ናይ ቀደም ዘክሩ፣ ኣነ ኣምላኽ እየ፣ ዝመሳሰለኒ ኸኣ የልቦን ምስ በለ ካብ መጀመርታ ነቲ መወዳእታ ኢሉ። ኣሜን ዶ? እዚ ካብ መጀመርታ ዝብል ዘሎ፣ እንድሕር ርኢናዮ ኣብቲ ወይ ብእንግሊዘኛ ወይ ድማ እንታይ እዩ ዝብል መሲልኩም ብእንግሊዘኛ? Declaring the end from the beginning። ኣሜን። ኣብዚ ናይ ትግርኛና ካብ መጀመርታ ነቲ መወዳእታ እዩ ዝብል። ብእንግሊሽ ከይድና ክነንብቦ ከለና declaring the end from the beginning፣ ብዛዕባ እቲ መወዳእታ ነገር ሲ ኣብ መጀመርታ እየ ዝዛረብ እዩ ዝብል። ከይኮነ ከሎ እንታይ ከም ዝኸውን ኣቐዲመ እየ ዝዛረብ እዩ ዝብል ዘሎ። ከምኡ ዶ ኣይኮነን ኣምላኽና ቅዱሳን? ካብ መጀመርታ ነቲ መወዳእታ ማለት ኣብ መጀመርታ ብዛዕባ እቲ መወዳእታ ይዛረብ። ካብ ጥንቲ ገና ከይኮነ ከሎ ዝነገርኩሞ ምኽረይ ክቐውም እዩ፣ ፍቓደይ ኩሉ እውን ክፍጸም እዩ ዝበልኩ ኣነ እየ። ኣሜን። ኣምላኽና ሕጂ ይኮነን ብዛዕባኻ ዝሓስብ፣ ሕጂ ይኮነን ንጓለይ እዚ የድልያ ዝብል፣ ወዲኡ እዩ ዘጀምር። እግዚኣብሔር ይመስገን። ንኣዳም እንኳማንሲ፣ ኣዳምን ሄዋንን ሲ እግዚኣብሔር ኩሉ ምስ ወደአ እዩ ናብ ኤደን ገነት ኣምጺእዎም። ወዲኡ እዩ እግዚኣብሔር ዝጀምረካ። እግዚኣብሔር ሽሙ ይባረክ። ኣምላኽና ኩሉ ሳዕ ወዲኡ እዩ ዝዛረብ። ንሕና ኣብቲ ቦታ ከይበጻሕና ኮለና ብዛዕባ እቲ እንኾኖ ነገር ይዛረብ። ሓቀይ ዶ? ዝሓለፈ ሰሙን ክነጽንዕ ኮለና ጎይታ የሱስ ንስምዖን ወዲ ዮና እንታይ ኢልዎ? ንስኻ ስምዖን ወዲ ዮና ኢኻ፣ ጴጥሮስ ኬፋ ዝትርጉሙ ክትስመ ኢኻ ኢልዎ። ሓቀይ ዶ? ስለዚ ጎይታ ኦረዲ ስምዖን ዘይኮነ ዝርኢ ኬፋ እዩ ዝርኢ። እግዚኣብሔር ይመስገን። ብዛዕባ ኬፋ እዩ ዝርኢ። ማርያም ናብ ጎይታ ከይመጸት ኮላ ጎይታ ኢየሱስ ብዛዕባ ኩሉ ይፈልጥ ነይሩ እዩ። ግን ከም ዘይፈልጥ ንማርያም ሰሚዕዋ። ጎይታ ክሰምዓና ደስ እዩ ዝብሎ። ንሱ ግን ዝገብሮ ዝፈልጥ ኣምላኽ እዩ። ኣሜን። ከምዚ ግበር ኢልካ ክትነግሮ ዘየድልዮ ኣምላኽ እዩ። እንታይ ክገብር ከም ዘለዎ፣ መዓስ ክገብር ከም ዘለዎ ባዕሉ ይፈልጥ እዩ። እግዚኣብሔር ሽሙ ብሩኽ ይኹን። ማርያም ነቲ ዝኸበዳ ጾር ናብ የሱስ ምስ ኣራገፈት እንታይ እያ ገይራ እንድሕር ኢልና፣ ናብቲ ስርሓ እያ ተመሊሳ። ዋላ እኳ የሱስ ኣንቲ ሰበይቲ ምሳኺ እንታይ ኣሎኒ፣ ግዜ ገና ኣይበጽሐን እንተበላ፣ ንሳ ግን ነቲ ክትገብሮ ዝግብኣ ነገር ስለ ዝገበረት፣ ነቲ ብድሕሪኡ ንዘሎ ውሳኔታት ንጎይታ ብምሕዳግ፣ ጎይታ እውን ከም ዘይጭክን ፈሊጣ፣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ ብምባል፣ ነቲ የሱስ ዝገብሮ ነገር ኣብ ምጽባይ ኣትያ። ኣሜን ዶ? ኣብዚ ናይ ማርያም እምነት ክሳዕ ክንደይ ዓቢ ከም ዝኾነ ኢና ኣብዚ ንርኢ ዘለና። እቲ ኣብቲ መርዓ ዘጓነፎም ነገር ቀሊል ኣይኮነን። ቀሊል ነገር ኣይኮነን። ማርያም ነቲ ጉዳይ ናብ የሱስ ሒዛቶ ምምጻኣ ባዕሉ ናይቲ ነገር ክብደት እዩ ዘርእየና። ሓቀይ ዶ? ማርያም ነቲ ጉዳይ ናብ የሱስ ሒዛቶ ምምጻኣ ዘመሓላልፈልና መልእኽቲ እንታይ እዩ? ነዚ ጉዳይ ክትፈትሖ ትኽእል ንስኻ ጥራይ ኢኻ ዝብል መልእኽቲ እዩ። ኣሜን። ናብ ጎይታ ሒዝናዮ ንመጽእ ነገራት እንታይ ኢና ንብል ዘለና? ጎይታ፣ ብዛዕባኻ፣ ብጀካኻ ነዚ ጉዳይ እዚ ክፈትሖ ዝኽእል የለን ኢና ንብሎ። ማርያም ነቲ ንሳ ክትገብሮ ዝግብኣ ነገር ድሕሪ ምግባራ፣ ነቲ የሱስ ክገብሮ ዘለዎ ድማ ንየሱስ ብምሕዳግ ስርሓ እያ ቀጺላ። እግዚኣብሔር ሽሙ ይባረክ። ማርያም ናብ የሱስ ክትመጽእ ከላ ኣሚና እያ መጽያ። የሱስ ነቲ ተፈጢሩ ዘሎ ሽግር መፍትሔ ከም ዝኸውን ኣሚና እያ ናብ የሱስ መጽያ። ሓሳብ ክህባ ከማኽራ ኢላ ኣይኮነትን መጽያ። ነቲ ነገር ክልውጥ እያ ናብ የሱስ መጽያ። ኣሜን ዶ? ማርያም ናይ እምነት ሰብ ምዃና ኩላህና ንፈልጥ ኢና። ናይ እግዚኣብሔር መልኣኽ ናብኣ መጺኡ፣ "ክትጠንሲ ኢኺ፣ ወዲ እውን ክትወልዲ ኢኺ፣ ስሙ ድማ የሱስ ክበሃል እዩ" ኢሉ ምስ ነገራ፣ እቲ ትጠንሶ ወዲ፣ ወዲ ኣምላኽ ከመይ ከም ትጠንሶ ምስ ነገራ፣ ማርያም እቲ ካብቲ መልኣኽ እግዚኣብሔር ዝሰምዓቶ ነገር ቅድሚ ሕጂ ብታሪክ ኮይኑ ዘይፈልጥ ነገር እኳ እንተነበረ፣ ማርያም ግን ብእምነት "ኣሜን፣ ንባርያኻ ዝበልካዮ ይኹነለይ" ዝበለት ናይ እምነት ኣደ እያ። እግዚኣብሔር ሽሙ ይባረክ። ኣብዚ ናይ ሎሚ መጽናዕቲ እውን ማርያም ክሳዕ ክንደይ ዓብይ፣ በቃ ዓብይ እምነታስ ዓቢ ከም ዝኾነ ኢና ኣብዚ ንርኢ ዘለና። ማርያም ነቲ ጎደሎ ናይዚ ቤተሰብ ሒዛ፣ የሱስ መፍትሒ እዩ ኢላ ናብ የሱስ ሒዛቶ መጽያ። ኣሜን። እምነታ ኸኣ ክሳዕ ክንደይ ዓቢ ከም ዝኾነ እዩ ዘርእየና። እምነት ማርያም ነቲ ጉዳይ ናብ የሱስ ሒዛቶ ክትመጽእ ከላ ጥራይ ኣይኮነን እምነታ ተራእዩ። እምነት ማርያም ብተወሳኺ ኣበይ ኢና ንሪኦ እንድሕር ኢልና፣ ማርያም ምስ የሱስ ተዛሪባ ምስ ወደአት፣ ነቶም ተዓጠቕቲ ዝተዛረበቶም ቃል፣ እምነት ማርያም ኣብ የሱስ ክሳዕ ክንደይ ከም ዝኾነ ብግልጺ ኣብኡ የርእየና። እግዚኣብሔር ይመስገን። ማርያም ነቶም ተዓጠቕቲ እንታይ ኢላቶም? "ንሱ ዝብለኩም ኩሉ ግበሩ" ኢላቶም። ማርያም የሱስ እንታይ ከም ዝገብር፣ እንታይ ከም ዝብሎም ኣይትፈልጥን እያ። ሰሚዕኹም ኣለኹም? ማርያም የሱስ እንታይ ከም ዝገብር፣ እንታይ ከም ዝብሎም ኣይትፈልጥን እያ። ሓደ ነገር ግን ትፈልጥ። ሓደ ነገር ግን ትፈልጥ። ንሱ ዝበሎ ግን ከም ዝኸውን ትፈልጥ። ኣሜን ዶ? ስለዚ ኸኣ እያ ነቶም ተዓጠቕቲ እንታይ ኢላቶም? "ንሱ ዝብለኩም ኩሉ ግበሩ" ኢላቶም። "ንሱ ዝብለኩም ኩሉ ግበሩ" ክትብል ኮላ ማርያም ብዛዕባ ኢየሱስ ሓደ ዝፈለጠቶን ዝተረድኦቶን ነገር ከም ዘሎ ኢና ብቐሊሉ ካብዚ ክንርዳእ ንኽእል። ማርያም "ንሱ ዝብለኩም ኩሉ ግበሩ" ክትብሎም ኮላ፣ ማርያም ክሳዕ ክንደይ ኣብ ኢየሱስ እምነታ ትብዓት፣ ኣብ ኢየሱስ እምነት ትብዓት ምውካል ከም ዘለዋ እዩ ዘርእየና። ኣሜን። ማርያም ንስለ ምባል ኣይኮነትን ነቶም ተዓጠቕቲ "ንሱ ዝብለኩም ኩሉ ግበሩ" ኢላ ትእዛዝ ኣመሓላሊፋትሎም። እንታይ ደኣ የሱስ እንታይ ኢሉ ከም ዝኸውን ስለ ዝኣመነት እያ። እቲ ንሱ ዝበሎ ከም ዝኸውን ስለ ዝፈለጠት እያ ነቶም ተዓጠቕቲ "ንሱ መን የሱስ ዝብለኩም ኩሉ ግበሩ፣ ተኣዘዙ" ኢላቶም። ኢየሱስ ጎይታ እዩ። ማርያም ነቶም ተዓጠቕቲ "ንሱ ዝብለኩም ኩሉ ግበሩ" ክትብሎም ኮላ እንታይ ዓይነት መልእኽቲ እያ ነቶም ተዓጠቕቲ ተመሓላልፈሎም ዘላ? ንዓይ ንዓኻትኩምን እውን ሎሚ ትደግመና ዘላ እንድሕር ኢልኩም፣ ንሱ እንድሕር ኢሉ ዝኸውን ነገር ኣሎ እያ ትብሎም ዘላ። ኣሜን ዶ? ጥራይ ጎይታ ንሱ ይዛረብ እምበር ዝኸውን ነገር ኣሎ። እንድሕር ንሱ ተዛሪቡ እቲ ዝበሎ ክኸውን እዩ ዝብል መልእኽቲ እያ ነዞም ተዓጠቕቲ ተመሓላልፈሎም ዘላ። ትሰብኮም እያ ዘላ። ኢየሱስ ክርስቶስ ጎይታ እዩ። ኣብዚ ማርያም ንሱ ዝብለኩም ኩሉ ግበሩ ኢላ ክትብል ኮላ፣ የሱስ ተራ ሰብ ከም ዘይኮነ፣ ንሱ ካብቶም ኩሎም ዕዱማት ፍሉይ ከም ዝኾነ፣ ኣምላክ ከም ዝኾነ እያ ትዛረብ ዘላ። ክብሪ ንጎይታ ይኹን። እቲ ዝበሎ ዝኾነሉ መን እዩ እንድሕር ኢልና፣ እግዚኣብሔር ጥራይ እዩ። እግዚኣብሔር ይኹን በለ፣ ኮነ ድማ ይብለና፣ ኣዘዘ ድማ ጸንዐ ይብለና። ስለዚ ማርያም ብትብዓት ነቶም ተዓጠቕቲ ንሱ ዝብለኩም ኩሉ ግበሩ ክትብሎም ኮላ፣ እቲ ዝብሎም ኩሉ ከምቲ ንሱ ዝበሎ ከም ዝኸውን ብምእማን እዩ። ማርያም ማንነቱ ስለ እትፈልጥ እያ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ ኢላ ትእዛዝ ኣመሓላሊፋትሎም። ማርያም ንሱ ዝብለኩም ኩሉ ግበሩ ኢላ ነቶም ተዓጠቕቲ ክትእዝዞም ኮላ፣ ብኡ ጌራ ነቶም ሰማዕታ ብዛዕባ ኢየሱስ እያ ትምስክረሎም ዘላ። ኣሜን። ርግጸኛ እየ፣ ስምዑኒ፣ እቶም ነቲ ማርያም ዝበለቶም ነገር ዝሰምዑ ዘበሉ፣ ካብታ ሰዓትን ደቂቕን ጀሚሮም ንኢየሱስ ኣተኪሮም ከም ዝጥምትዎ። ሓቀይ ዶ? ንሱ ዝብለኩም ግበሩ ክበሃሉ ከለዉ፣ መን ደኣ ኮይኑ እዩ እዚ ሰብ እዚ ክብሉ ናይ ግድን እዩ። መን ደኣ ስለ ዝኾነ ኢና ንዕኡ ንሱ ዝበለና ንገብር ካይበሉ ይተርፍን እዩ። ምኽንያቱ ማርያም ቀሊል ዘረባ ኣይኮነትን ተዛሪባ። ንሱ ኢላ ናብ ኢየሱስ ክተመላኽት ኮላ፣ ናይ ኩሎም ጠመተ ናብ ኢየሱስ ከም ዝኸውን ፍጹም ኣየጠራጥርን እዩ። ንሱ ዝብለኩም ኩሉ ግበሩ ክትብሎም ኮላ፣ ናይ ግድን እዩ ኣብቶም ነዚ ቃል ዝሰምዑ ኩሎም ሓደ ሕቶ ክቓጭል። እዚ ማርያም ስምዕዎ ትብለና ዘላ ሰብ መን እዩ ዝብል ሕቶ ኣብ ውሽጦም ከም ዝለዓል ፍሉጥ እዩ። እቲ ደስ ዘብል ነገር ግን፣ እዞም ተዓጠቕቲ ዋላ እኳ ብዛዕባ ኢየሱስ ብጀካ ዕዱም ምዃኑ ምንም ዝፈልጥዎ ነገር እንተ ዘይሃለወ፣ ኩላቶም ኣብ ናይ ማርያም እምነት ብምስማር ነቲ ካብ ኣፍ ኢየሱስ ዝወጽእ ድምጺ ናብ ምጽብባይ ኣትዮም። ክብሪ ንጎይታ ይኹን። መን ምሃበ ኣነን ንስኻትኩምን ከምዚ ዓይነት እምነት ተዝህልወና? ክንዲ ፍረ ኣድሪ እትኣክል እምነት እንተ ትህልወኩም ኢና ተባሂልና። እምነቶም ዶ ትርእይዎ ኣለኹም? ናይዚኦም ተዓጠቕቲ ብዛዕባ ኢየሱስ ክርስቶስ ዝፈልጥዎ ነገር የለን። በቲ ማርያም ዝፈለጠቶ ፍልጠት፣ በቲ ማርያም ዝኣመነቶ ምእማን ግን ኣብቲ ናይ ማርያም እምነት ብምእታው ነቲ ካብ ኣፍ ኢየሱስ ክርስቶስ ዝወጽእ ድምጺ ንምስማዕ ንምእዛዙ ክጸባበዩ ከሎ ንርኢ። ክብሪ ንጎይታ ይኹን። ዘደንቕ ክፍሊ እዩ። የሱስ ኣብዚ መርዓ ከም ማንም ዕዱም እዩ ተዓዲሙ መጺኡ። ኣብዚ መርዓ እዚ የሱስ ከም ማንም፣ ከም ኩሎም ዕዱማት ተዓዲሙ እዩ መጺኡ። ንየሱስ ተኣምራት ክገብረሎም ኢሎም ዘይኮነ ዓዲሞሞ፣ ከምቲ ናይ ቤተሰብ ድዩ ናይ ጎረቤት መርዓ ክኸውን ከሎ ተዓዲምናዮ ንኸዶ፣ የሱስ ከምኡ ተራ ሰብ እዩ ምስ ደቀ መዛሙርቱ፣ ከም ተራ ሰብ እዩ ምስ ደቀ መዛሙርቱ ናብቲ መርዓ ተዓዲሙ ከይዱ። ብጀካ ማርያም ብዛዕባ ማንነት የሱስ ዝፈልጥ ሰብ የለን። እቶም ተዓጠቕቲ ብዛዕባ የሱስ ዘለዎም ኣፍልጦ ብጀካ ዕዱም ምዃኑ ካብኡ ዝሓለፈ ፍልጠት የብሎምን። ዋላ እኳ የሱስ ከም ሓደ ዕዱም እንተረኣይዎ ወይ እንተፈለጥዎ፣ እቲ ካብ ኣፍ ማርያም ዝወጸ ቃል ግና ኣብ ውሽጦም ሓደ ነገር ከም ዝፈጠረ ብቐሊሉ ክንርኢ ንኽእል ኢና። ኣሜን። እዞም ካብ ማርያም ናይ ንሱ ዝብለኩም ኩሉ ግበሩ ዝብል ትእዛዝ ተቐበሉ ተዓጠቕቲ፣ ብቐጥታ ከይተወላወሉ እንታይ እያ ትብል ዘላ ካይበሉ፣ ኣብ ቅድሚ የሱስ ደው ብምባል ነቲ ካብ ኣፍ የሱስ ዝወጽእ ቃል ተግባራዊ ንምግባር ደው ኢሎም ክጸባበዩ ከለዉ ንርኢ ማለት እዩ። ካብ 6 ክሳብ 11 እንታይ ይብለና? ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከኣ ከክልተ ወይ ሰሰለስተ ዝንግሪር ዘግብእ እዩ። የሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፉ ኸኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ወይኒ እተለወጠ ማይ ምስ ጠዓሞ፣ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከኣ እቲ ሕምቕ ዝበለ ደኣ የቕርብ። ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። የሱስ ነዚ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱ ብኡ ኣመኑ ይብለና። እቶም ተዓጠቕቲ ነቲ ካብ ማርያም ዝሰምዕዎ ትእዛዝ ተግባራዊ ንምግባር፣ ነቲ ካብ ኣፍ የሱስ ዝወጽእ ትእዛዛት ይጸባበዩሉ ኣብ ዝነበሩሉ ሰዓት፣ ጎይታ ነቲ ክገብርዎ ዘለዎም ነገር ክገብሩ ክነግሮም ከሎ ንርኢ ማለት እዩ። ኣብ ቁጽሪ 6 እንታይ ይብለና? ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ ይብለና። ኣገልግሎት ናይዚ ኣጋንእ እንታይ እዩ እንድሕር ኢልኩምኒ፣ ከምዚ ነዚ ቃል እንንብቦ ዘለና ጥቕሙ ንስርዓት ምጽራይ ዝጥቀሙሉ እዩ። ኣንቶ ኢዮባ ተናኺፉና ነይሩ። ኣይሁዳውያን ስርዓት ኣቦታት ዝበሃል ስርዓት ኣለዎም። ከም እነ ኢድካ ምሕጻብ፣ ኣቑሑት ምሕጻብ፣ ናይ ኣመጋግባ ስርዓት ዝኣመሰሉ ስርዓት ኣለዎም። እዚ ኣጋንእ እምበኣር ኣገልግሎቱ እዚ እዩ። ከም ስርዓት ምጽራይ ኣይሁድ ዝብል ቃል እምበኣር ስቕ ኢሉ ዝኣተወ ቃል ኣይኮነን። ከምቲ ኣብ ላዕሊ ዝበልክዎ ኢድካ ምሕጻብ ኮነ ኣቑሑትካ ምሕጻብ ከምዚ ንሕና እናሓጽቦን እንሕጸቦን ከምኡ ኣይኮነን። ናይ ኣይሁድ ስርዓት ኣብ ኣይሁድ ኩሉ ነናቱ ስርዓትን ኣገባብ ኣለዎ። ኣይሁዳውያን ኣብ መዓልታዊ ናብርኦም ብዝተፈላለየ መንገዲ ክንረክስ ንኽእል ኢና ኢሎም ስለ ዝኣምኑ፣ ኣብ ኣእዳዎም ማይ ብምፍሳስ በታ መዓልቲ ዝረኸሰ ኣካላቶም የንጽሑ ማለት እዩ። እዚ ሽዱሽተ ኣጋንእ እምኒ እምበኣር ነቶም ናብ መርዓ ተዓዲሞም ዝመጹ ኣጋይሽ ብምሉኦም ዘገልግል እዩ። እቲ ኣጋንእ ነቶም ንውሕ ንዝበለ ግዜ ዝጸንሑን ንኹሎም ዕዱማት ዝኣክል ማይ የድሊ ስለ ዝነበረ እዩ እዚ ኣጋንእ ኣብኡ ነይሩ። ብዛዕባ ግዝፊ እቲ ኣጋንእ ክዛረብ ከሎ እንታይ ኢሉ? እቲ ኣጋንእ ኸኣ ከክልተ ወይ ሰለስተ ዝንግሪር ዘግብእ እዩ ኢሉ። እዚ ብትግርኛ ዝንግሪር ኢሉ ጽሒፉልና ዘሎ ብግሪክ ሜትሬትስ እዩ ዝብሎ። ኣንቶ ኢዮባ ገልጸልና ነይሩ። ሜትሬትስ ድማ ዓቐን ናይ ዝኾነ ዓይነት ፈሳሲ ዝእቅንሉ ማለት እዩ። እቲ ኣጋንእ ከክልተ ወይ ሰሰለስቲ ዝንግሪር ወይ ሜትሬትስ ዘግብእ እዩ ክብለና ከሎ፣ ሓደ ሜትሬትስ ከባቢ 10 ጋሎን ወይ 35 ሊትሮ ዘግብእ እዩ ማለት እዩ። ስለዚ ሓደ ኣጋንእ ካብ 20 ጋሎን ክሳዕ 30 ጋሎን ወይ ድማ ካብ 70 ሊትሮ ክሳዕ 150 ሊትሮ ማይ ዝሕዝ ነይሩ ማለት እዩ። ሓደ ኣጋንእ እንድሕሪ ካብ 20 ጋሎን ክሳዕ 30 ጋሎን ወይ ድማ ካብ 70 ሊትሮ ክሳዕ 105 ሊትሮ ዝሕዝ እንድሕር ኮይኑ፣ ሽዱሽተ ኣጋንእ ድማ ካብ 120 ክሳዕ 180 ጋሎን ወይ ድማ ካብ 420 ሊትሮ ክሳዕ 630 ሊትሮ ማይ ዝሕዝ እዩ ማለት እዩ። ነዚ ነገር ምፍላጥና እንታይ ጥቕሙ እንድሕር ኢልና፣ ጎይታ ኢየሱስ ነዚ ኣጋንእ ማይ ምልእዎ ኢሉ ምስ በሎም፣ ንሳቶም ድማ ኣፍ ንኣፍ ከም ዝመልእዎ ክነንብብ ከለና፣ እቲ ኣፍ ንኣፍ ከኣ መልእዎ ዝብል ቃል ከምቲ ክነንብቦ ከለና ቀሊል ዝኾነ፣ ቀሊል ስራሕ ከም ዘይነበረ ብቐሊሉ ክንርዳእ ይገብረና ማለት እዩ። እቲ ሒዝናዮ ዘለና ክፍሊ፣ የሱስ ነዚ ኣጋንእ ማይ ምልእዎ በሎም፣ ኣፍ ንኣፉ ኸኣ መልእዎ ብለና። ትርጉም እቲ ኣብ ቁጽሪ 6 ዘሎ እንድሕር ዘይተረዲእና፣ ነቲ እቶም ተዓጠቕቲ ዝሰርሕዎ ስራሕ ክነነኣእሶ ንኽእል ኢና። ሓደ ገንኢ ክንደይ ማይ ከም ዝሕዝ እንድሕር ግና ፈሊጥና፣ ንሽዱሽተ ኣጋንእ ኣፍ ንኣፍ ክመልእዎ ቀሊል ከም ዘይኮነ ክንርዳእ ንኽእል ኢና ማለት እዩ። ነቲ ኣጋንእ ኣፍ ንኣፍ ንምምላእ ክንደይ ሜትሮ ወይ ኪሎ ሜትር ተጓዒዞም ኣይንፈልጥን ኢና። ዋላ እንተዘይፈለጥና፣ ነዚ ኣፍ ንኣፍ መልእዎ ዝብል ቃል ክንንብብ ከለና ግን፣ ንኹሉ እዚ ሓልክታት ኣብ ግምት ክነእትዎ ይግብኣና እዩ። ስለምንታይ ነዚ ኩሉ ክነግረኩም ደልየ? ምእዛዝ ዋጋ ከም ዘኽፍል ከርእየኩም ስለ ዝደለኹ እየ። ሕጂ ኣብ ሓሳባተይ ዝመጸ ነገር ክነግረኩም። ኣብርሃምሲ፣ እግዚኣብሄርሲ ንወድኻ ይስሐቅ ሒዝካሲ ኣብቲ ኣነ ዘርእየካ ከረን ወሲድካ ሰዋዓዮ ኢሎ፣ ምሽ? ንምንታይ እግዚኣብሄርሲ ኣብቲ ዝነበሮ ቦታ ዘይስውኦ? ወይ ድማ ኣብቲ ከባቢ ዘሎ፣ ኣብ ዝኾነ ቦታ ዘይስውኦ ስለምንታይ? እግዚኣብሔር ምስዋእና ጥራይ ኣይኮነን ዝርኢ። እቲ ምእዛዝና ይርኢ። ክሳዕ ክንደይ ኢና ንእዘዞ? መንገዲ ሰለስተ መዓልቲ ኸይድካ ኢሉ። እንደገና ኸኣ ኣብ ኣነ ዘርእየካ። እና ምእዛዝ ቀሊል ነገር ኣይኮነን። ብኸምኡ ኢኻ መጽሓፍ ቅዱስ ምእዛዝ ካብ መስዋእቲ ይበልጽ ዝበሎ። ክብሪ ንሽሙ ይኹን። ኣብዚ መርዓ ተኣምራት ክኸውን ማርያም ናብ የሱስ ክትመጽእ ነይርዋ። ኣሜን ዶ? ኣብዚ መርዓ ተኣምራት ክኸውን ማርያም ናብ የሱስ ክትመጽእ ነይርዋ። እዞም ተዓጠቕቲ ድማ ነቲ የሱስ ዝበሎም ነገር ንምግባር ፍቓደኛታት ክኾኑ ነይርዎም። ማርያም ናይቶም መርዓውቲ ጎደሎ ነገር ሒዛ ናብ የሱስ ሳላ ዝመጸት፣ እቶም ተዓጠቕቲ እውን ሳላ ንማርያም ሰሚዖም፣ ነቲ ካብ ኣፍ የሱስ ዝወጽእ ቃል ንምስማዕ፣ ማለት ሰሚዖም ንምግባር ኣብ ቅድሚ የሱስ ደው ምባሎም፣ ነቲ ካብ ኣፍ የሱስ ዝሰምዕዎ ነገር ከምቲ ዝሰምዕዎ ምግባሮም፣ ኣብቲ መርዓ ብታሪክ ኮይኑ ዘይፈልጥ ነገር ንመጀመርታ ግዜ ኮይኑ። እዚ ክኸውን ዓቢ ተራ ዝተጻወቱ ሰባት መን እዮም እንድሕር ኢልና፣ ማርያምን እዞም ተዓጠቕትን ሰባት እዮም። ክብሪ ንሽሙ ይኹን። እዚ ክፍሊ እዚ ኣዝዩ ዘደንቕ ክፍሊ እዩ። ካብዚ ክፍሊ እዚ እንታይ ተማሂርካ እንድሕር ኢልኩምኒ፣ ሓደ ነገር እየ ተማሂረ። ንሱ ኸኣ እንታይ እዩ? ተኣምራት እግዚኣብሔር ክርኢ እንድሕር ደልየ፣ ነቲ ካብ ኣፍ እግዚኣብሔር ዝሰማዕኽዎ ነገር ብዘይምውልዋል ክገብር ከም ዘለኒ እየ ካብዚ ክፍሊ ተማሂረ። ኣሜን። እንታይ ይብለና? ካብ 8 ክሳብ 11። ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ናብ ወይኒ እተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ፣ ምስ ሰኸሩ ኸኣ እቲ ሕምቕ ዝበለ ደኣ የቕርብ። ንስኻ ግን ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። የሱስ ነዚ መጀመርታ ተኣምራቱ እዚ ኣብ ቃና ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱን ብኡ ኣመኑ ይብለና። ማርያም ንየሱስ ወይኒ እምበር የብሎምን እያ ኢላቶ። ሓቀይ ዶ ቅዱሳን? ስምዑኒ ጽቡቕ ጌርኩም፣ ሓደ ኣገዳሲ ነገር ክነግረኩም እየ። ማርያም ንየሱስ ወይኒ እምበር የብሎምን እያ ኢላቶ። እቲ ዘየሎ ወይኒ እዩ። ጎይታ ግን ነቶም ተዓጠቕቲ እንታይ ኢልዎም? ነዚ ኣጋኒ ማይ ምልእዎ ኢልዎም። ዝራኸብ ኣይመስልን እዩ፣ ሓቀይ ዶ? ንሳቶም ከኣ ብድሕሪኡ እንታይ ከም ዝብሎም ከይፈለጡ ነቲ ዝተባህልዎ ብዘይ ገለ ሕቶ ገይሮሞ። ጎይታ የሱስ ነዚ ኣጋኒ ማይ ምልእዎ ኢልዎም፣ ንሳቶም ከኣ ነቲ ኣጋኒ ኣፍ ንኣፍ መሊኦሞ። ናይ መብዛሕቴና ጸገም ኣብዚ እዩ። ስምዑኒ ጽቡቕ ጌርኩም። ሎሚ ፈውሲ ኣሎ፣ ሎሚ ተኣምራት ኣሎ፣ ሎሚ ምንጋፍ ኣሎ። ኣሜን። ናይ መብዛሕቴና ጸገም ኣብዚ እዩ ዘሎ። ኣብ ክንዲ ዝተባሃልናዮ ንገብር፣ ነቲ ዝሰማዕናዮ ነገር ምስቲ ጉዳይና ዝኸይድ ወይ ዝራኸብ ስለ ዘይመስለና፣ ዝተባሃልናዮ ሓዲግና ዘይተባሃልናዮ ንገብር። ዘይተባሃልናዮ ክንገብር ኮለና ኸኣ ምንም ዝኸውን ነገር የለን። ስምዑኒ፣ ስለምንታይ ኢና ነቲ ዝተባሃልናዮ ዘይንገብር? ዝተባሃልናዮ ዘይኮነ ዘይተባሃልናዮ ንገብር ስለምንታይ እንድሕር ኢልና፣ ንእግዚኣብሔር ብተዘዋዋሪ እንታይ ኢና ንብሎ መሲልኩም? ካባኻ ኣነ ፈልጥ ኢና ንብሎ ዘለና። እግዚኣብሔር ማይ ምልእዎ እንድሕር ኢሉ ማይ እዩ ክምላእ ዘለዎ። እንድሕር ትፈልጥ ኮይንካ ንምንታይ ናብ እግዚኣብሔር ትመጽእ? እንድሕር ሶሉሽን ኣለካ ስለምንታይ ናብ እግዚኣብሔር ትበኪ? ስለዚ ቅዱሳን ጽቡቅ ጌርኩም ስምዑኒ። እግዚኣብሔር ከምዝን ከምትን ግበር ኢሉ ክዛረበና ከሎ ዘይምግባርና ሓደ ቀዳማይ መልእኽቲ ነመሓላልፎ ዘለና እንታይ መሲልኩም? እግዚኣብሔር ንስኻ ኣይትፈልጥን ኢኻ፣ ካባኻ ኣነ ፈልጥ ኢልና ኢና ካልእ ነገር ንገብር። ኩሉ ግዜ ኪሳራ ኣብ ህይወትና ዝመጽእ ድማ ኣብዚ እዩ። ምናልባት እዞም ተዓጠቕቲ የሱስ ነቲ ኣጋኒ ማይ ምልእዎ ክብለና ኢሎም ኣይተጸበዩን ይኸውን። ሓቀይ ዶ? ተጸብዮም ዶ ኣይተጸበዩን ኣይፈልጥን እየ። ግን ማይ ምልእዎ ክብሎም ኣይተጸበዩን ኢለ ይሓስብ። ኣብ ኣእምሮኦም ብዙሕ ነገራት ይመላለስ ነይሩ ክኸውን ይኽእል እዩ። ነገር ግን እዞም ተዓጠቕቲ ከምቲ ንሳቶም ዝሓሰቡ ኣይኮነን ገይሮም። እንታይ ደኣ ከምቲ ጎይታ ዝኣዘዞም እዮም ገይሮም። ሳላ ከምታ ዝተባህልዋ ዝገበሩ ኸኣ ቅድሚ ሕጂ ሪኦሞን ሰሚዖሞን ዘይፈልጡ ተኣምራት ሪኦም። ክብሪ ንጎይታ ይኹን። ስለምንታይ እዩ ካብቲ ጎይታ ዝረኣየልና፣ ከምቲ ጎይታ ዝረኣየልና ዘይንነብር ዘለና? ስለምንታይ ከምቲ መጽሓፍ ቅዱስ ብዛዕባና ዝዛረቦ ዘይንነብር? ስለምንታይ ኣብ ህይወትና እቲ መጽሓፍ ቅዱስ ዝዛረቦ ብምሉኡ ዘይከውን? እቲ ሽግር እንታይ እዩ? ርእሲ እምበር ጭራ ኣይኮንኩምን ይብለና። ስለምንታይ ኢና ጭራ ዘለና? ስለምንታይ እዩ ብዙሕ ነገር መጽሓፍ ቅዱስ ብዛዕባና እናተዛረበ ከሎ እዚ ስለምንታይ እዩ ንሕናን መጽሓፍ ቅዱስን ዘይንመሳሰል? ንሕናን ብዛዕባ እቲ ጎይታ ብዛዕባና ዝበሎ ሲ ዘይንመሳሰል ስለምንታይ እዩ? እቲ ቀንዲ ሽግር እንታይ እንድሕር ኢልኩምኒ፣ ድምፂ ጎይታ ስለ ዘይንሰምዕ፣ ከምቲ ንሱ ዝዛረበና ስለ ዘይንነብር እዩ። ካሊእ ይኮነ። ጎይታ ነዚ ኣጋነ ማይ ምልእዎ ኢልዎም። ንሳቶም ከዓ ከምቲ ጎይታ ዝበሎም ነቲ ኣጋነ ኣፍ ንኣፍ መሊኦሞ። ጎይታ ነቲ ኣጋነ ኣፍ ንኣፍ መሊኦሞ ምስ ወድኡ እንታይ ኢሉ ከም ብሓድሽ ኣዚዝዎም? ሕጂ ቅድሕዎ እሞ ነቦዳስ ውሰዱሉ ኢሉ ድማ ኣዚዝዎም። እቲ ዝመልእዎ ማይ እዩ። ጎይታ ሕጂ ቅድሕዎ ኢሉ ምስ ቀድሕዎ ኻ ወይን ተቐይሩ። ዘገርም እዩ። ስምዑኒ ቅዱሳን፣ ከምዚ ጎይታ ዝፃወት እዩ ዝመስል። ቅድሑ ምልኡ ቅድሑ ሲ ከምዚ ጸዋታ እዩ ዝመስል። እቲ እግዚኣብሔር ዝዛረበና ነገር ጸዋታ ክመስል ይኽእል እዩ። እቲ እግዚኣብሔር ዝዛረበና ነገር ምስቲ ዘለናዮ ኩነታት ክነመሳስሎ ስለ ንፍትን ምምስሳል ምስ ኣበየና እዚስ ድምፂ ጎይታ ኣይኮነን ኢና ንብል። ሎሚ ድምፂ ጎይታ ሰሚዕና እንእዘዝ ሰባት ይግበረና። ኣሜን። ትዝክርዋ ዲኹም? ኣብ ካልኣይ ነገስት ምዕራፍ 4 ካብ 1 ክሳዕ 7 ዘላ ሰበይቲ በዓል ዕዳ መፂኡ ንክልተ ደቃ ከሕድጋ ምስ መፀ እንታይ ገይራ? ናብቲ ናይ እግዚኣብሔር ሰብ ከይዳ ጨኒቕዋ። እንታይ ይብል ሲ? ካብ ደቂ ነቢያት፣ ካብ ኣንስቲ ደቂ ነቢያት ድማ ሓንቲ ሰበይቲ ናብ ኤልሳ፣ "ሰብኣየ ጊልያኻ ሞይቱ እዩ። ጊልያኻ ኻ ፈራሕ እግዚኣብሔር ከም ዝነበረ ትፈልጥ ኢኻ። በዓል ዕዳ ኸዓ ንክልቲኦም ደቀይ ወሲዱ ባሮት ክገብሮም መፂኡ ኣሎ" ኢላ ጠርዐት። ኤልሳ ድማ "እንታይ ሞ ገብረልኪ? ኣብ ቤትኪ ዘሎኪ ንገርኒ" በላ። ኣበይ? "ኣብ ቤትኪ ዘሎኪ ንገርኒ" በላ። ንሳ ኸዓ "ገረድካ ብጀካ መቐርሰሚቶ ዘይቲ ኣብ ቤት ገለ እኳ የብላን" በለት። ሽዑ ንሱ በላ፣ "ኪድ እሞ ካብ ወፃኢ ካብ ኩለን ጎረባብትኺ ጥራይ እዩ ዝኾነ ጎይብታት ለምኒ፣ ኣይተውሕድዮ ድማ። እተዊ ድሕሬኽን ድሕሪ ደቅኽን ከዓ ማዕጾ ሸግሪ። ናብ ኩሉ እዚ ጎይብታት እዚ ከዓ ኣዕርቕዮ፣ ዘዝመልአ ድማ ኣግልስዮ።" ካብኡ ኻ ኸደት እሞ ድሕሪኣ ድሕሪ ደቃን ነቲ ማዕጾ ሸጎረት። ንሳቶም ድማ ጎይብታት የምጽኡላ ነበሩ፣ ንሳ ኸዓ ተዕርቕ ነበረት። ኮነ ድማ እቲ ጎይብታት ምስ መልአ ንወዳ ገና ከዓ ጎይቢ ኣምጻለይ በለቶ። ንሱ ድማ ደጊምሲ ጎይቢ የልቦን በላ። እቲ ዘይቲ ከዓ ቆመ። ሽዑ ናብቲ ናይ ኣምላኽ ሰብ መጽያ ነገረቶ። ንሱ ድማ "ኪዲ እቲ ዘይቲ ሽጢ እሞ ዕዳኺ ክፈሊ፣ በቲ ዝተረፈ ኸዓ ንስኽን ደቅኽን ተናበሩ" በላ። ኣይገርመኩምን? ሕጂ ሲ እሳ በዓል ዕዳ እያ። ዕዳ ኣለኒ ኢላ እያ መጽያ ናብዚ ሰብ እዚ። ዕዳይ እዚ ከመይ ጌራ ክናገፌ ካብዚ ንደቀይ ባርያ ክገብር ካብ ዝመጸ ሰብ ሲ ከመይ ክናገፌ ኢላ እያ መጽያ። እዛ ሰበይቲ እዚኣ፣ በታ ቤታ ዘላ፣ በቃ ንእሽተይ ኢላ ዝነዓቐታ ነገር እግዚኣብሔር ብኣኣ ታሪክ ክቕይር ምዃኑ ኣይፈለጠትን። ነቲ ካብ ኣፍ ናይ እግዚኣብሔር ሰብ ዝወፅእ ድምፂስ እንታይ ከም ዝኾነ ኣይፈለጠትን ነይራ። እንታይ ከም ዝብላ እውን ኣይትፈልጥን እያ ነይራ። ነገር ግን እዚ ናይ እግዚኣብሔር ሰብ እንታይ ኢልዋ? "ኣብ ቤትኪ እንታይ ኣሎ?" ኢልዋ። "ኣብ ቤትኪ እንታይ ኣሎ?" ኢልዋ። በቲ ኣብ ቤትኪ ዘሎ እግዚኣብሔር ተኣምራት ክገብር ይኽእል እዩ። ናብ ካልእ ክኸይድ የብሉን። ሓደ ሃፍታም ክእዝዘልኪ የብሉን። እግዚኣብሔር በቲ ዘለኪ ነገር ብዘይ ናይ ማንም ሓገዝ ታሪክካ ክቕይር ይኽእል እዩ። ኣሜን ዶ? ሎሚ ኣነ እንታይ ተማሂርካ እንድሕር ኢልኩምኒ፣ ብዘይ ናይ ማንም ሓገዝ በቲ ዘለኒ ትሕዝቶ እግዚኣብሔር ታሪኸይ ከም ዝቕይር እየ ተማሂረ። ኢየሱስ ክርስቶስ ጎይታ እዩ። እግዚኣብሔር ተኣምራት ኣብዛ ሰበይቲ እዚኣ ክገብር ምንም ካልእ ነገር ከምጽእ ኣየድልዮን። ኣሜን ዶ? በቲ ዘለዋ ነገር ታሪኻ ቀይሩ። ባዶ ዝኾነ ጀሪካን ኣምፂ፣ ባዶ ዝኾነ ነገር ጎይብታት ኣምፂ፣ ነቲ ዘለኪ ድማ ኣብኡ ትመልእዮ፣ ታሪክ ክቕየር ኢልዋ። ታሪኻ ተቐይሩ። ኢየሱስ ክርስቶስ ጎይታ እዩ። ከምቲ ዝተባሃልናዮ ምግባርና እዩ ኣብ ህይወትና ተኣምራት እግዚኣብሔር ከም እንለማመድ ዝገብረና። ኢየሱስ ክርስቶስ ትማሊ ሎምን ንዘለኣለም ንሱ ጎይታ እዩ። ንእማን እቲ ሶርያዊ ካብ ለምጹ ዝሓወየ ብኸመይ እንድሕር ኢልና፣ ነቲ ካብ ኣፍ ኤልሳ ዝወፀ ቃል ከምኡ ብምግባር እዩ። ኪድ ኣብ ዮርዳኖስ ኣብኡ ሸውዓተ ግዜ በቃ ኣቲኻ ውፃእ ኢልዎ። ሸውዓተ ግዜ ኣትዩ ምስ ወፀ ድማ ቆርበቱ ቆርበት ቆልዓ ተቐይሩ። ኢየሱስ ክርስቶስ ጎይታ እዩ። ዋላ እኳ ንሱ ክገብራ እንተዘይደለየ፣ ዋላ እኳ ኣብ ዓድና ዘሎ ማያት ዶ ይበልፅን ኢሉ ብዙሕ ነገር ክብል እንተደለየ፣ ይገርመኩም እዩ። ሰባት ሲ ፈውሲ ደልዮም መፂኦም ሲ ነቲ ዝተባህልዎ ኣብ ክንዲ ዝገብሩ ድማ፣ በቃ ኣብኡ ድማ ነቲ ዝሰምዑ፣ ነቲ ዝዛረቦም ዘሎ ሰብ ከስተናዓቑ ብዙሕ ነገር ክዛረቡ ይውዕሉ ማለት እዩ። ንእግዚኣብሔር ከምኡ ኢና ንገብሮ ዘለና ኣብዚ ዘመን እዚ። ንእግዚኣብሔር ንልምኖ፣ እግዚኣብሔር ይዛረበና፣ ነቲ እግዚኣብሔር ዝብለና ድማ ነስተናዓቆ ማለት እዩ። ዋላ እታ ኣብ ሰራጵታ ዝነበረት ሰብ መበለት እውን ክንሪኣ ከለና፣ ከምቲ ኤልያስ ዝበላ ምስ ገበረት እያ ታሪክ ቤታ ተቐይሩ። እዚኦም ኩላቶም እቲ ዝደለይዎ ነገር ኣብ ህይወቶም ዝኾነ ብኸመይ እንድሕር ኢልና፣ ነቲ ዝተባሃልዎ ነገር ዋላ እኳ እቲ ዝሰምዕዎ ነገር ንኩነታቶም ዝቕይር እንተዘይመሰለ፣ ስምዑኒ፣ ኣነ ኣብዚኣ ከተኩር ዘልየ ዘለኹ፣ ኣነ ኣብዚኣ እየ ከተኩር ዘለኹ። እቲ ካብ እግዚኣብሔር ንሰምዖ ድምፂ፣ ንኩነታትና ዝቕይር ከይመስል ይኽእል እዩ። እግዚኣብሔር ኣብ ዝቐረባ ግዜ ሓደ ዘሰንብድ ነገር ንዓይ ተዛሪቡኒ፣ ብዛዕባ እቲ ኣነ ዝኾኖ ተዛሪቡ ማለት እዩ። እና ንኽኣምኖ ብጣዕሚ ተሸጊረ ማለት እዩ። ማሲ ካበይ ኣብ በእምሮይ ክሓስብ ጀሚረ፣ ከምዚ ሕጂ ንሕና ኩላሕና ንገብሮ፣ ከመይ ገይሩ እዩ ነዚ ነገር እዚ ዝገብሮ ኢለሲ፣ ክሓስብ ጀሚረ። ሽዑ መንፈስ ቅዱስ ወዲያው ምልስ ኣቢሉኒ፣ ዶንት ኢቨር፣ በቃ እዚ ክትሓስቦ ከማን ካይትጅምር ኢሉኒ። እግዚኣብሔር ይመስገን። ኣነ ክገብሮ እየ ኢለ ዘለኹ፣ ኣነ ባዕለይ ክገብሮ እየ። መንገድታተይ ኣይግድሸካን እዩ። እመን ጥራይ ንስኻ ኢሉኒ። እግዚኣብሔር ይመስገን። ኣሜን ዶ? ንሕና እንታይ ኢና ንገብር? ሕጂ እዛ ሰበይቲ እዚኣ ሲ ዕዳ ኣለኒ ኢላ መፂኣ ሲ ነታ መቐርሰሚቶ ዘይቲ ሲ ናብ ዓቢ ጀሪካን ቀይርዮ ገልብጥዮ ክትበሃሎ ኮላ ሲ በቃ ዘይመስል እዩ። እቲ ዝሰምዓቶ ነገር ዘይመስል እዩ። እቲ ንሰምዖ ነገር ንኹነታትና ዘይቅይር እንተመሰለ፣ በቃ፣ ንምእማኑ ዘሸግር ነገር ተመሰለና ግን ንግበሮ። ነቲ ዝተባህልዎ ብምግባሮም ኣብ ህይወቶም ተኣምራት ኮይኑ። ስለዚ ንሕና እውን ኣብ ህይወትና ተኣምራት ክኸውን እንድሕር ደሊና፣ ዋላ እቲ ግበርዎ እንበሃሎ ነገር ንኹነታትና ዝቕይር እንተ ዘይመሰለና፣ እቲ ዝሰማዕናዮ ድምፂ ምስቲ ጉዳይና ዝኸይድ እንተ ዘይመሰለና፣ ነቲ ዝሰማዕናዮ ድምፂ ብዘይምውልዋል፣ ብዘይምጥርጣር ብእምነት ንግበሮ፣ ሽዑ ተኣምራት ክኸውን ኢየሱስ ክርስቶስ ጎይታ እዩ። ኣሜን ዶ? ኣነ ነዚ ክፍሊ ከንብቦ ከለኹ ደስ ዝበለኒ ነገር እንታይ እዩ? ጎይታ ኣብቲ ዝተዓደመሉ መርዓ ተኣምራት ክገብር ሓድሽ ነገር ክፈጥር ኣየድልዮን። ስምዑኒ፣ ሎም መዓልቲ ኣነ ነግረኩም ኣለኹ። ሰይጣን ንብዙሕ ዘመናት ተጻዊቱልና እዩ፣ ሎሚ ግን ኣይጻወተልናን እዩ። ኣሜን ዶ? እግዚኣብሔር ኣብ ህይወትና ተኣምራት ክገብር ካልእ ሓድሽ ነገር ክፈጥር የብሉን። ኢየሱስ ክርስቶስ ጎይታ እዩ። በቲ ዘለና ነገር ክፈጥር ይኽእል እዩ፣ ካብቲ ዘየሎ ድማ ህሉው ነገር ክፈጥር ይኽእል እዩ። ኣምላኽና እግዚኣብሔር ይመስገን። እግዚኣብሔር ኣብዚ ዝተዓደመሉ መርዓ፣ ኢየሱስ ክርስቶስ ኣብዚ ዝተዓደመሉ መርዓ ተኣምራት ክገብር ሓድሽ ነገር ክፈጥር ኣየድልዮን። ኣብቲ ቤት ብዘሎ ትሕዝቶ እዩ ዘደንቕ ተኣምራት ገይሩ። ክብሪ ንጎይታ ይኹን። ኣሜን ዶ? ጎይታ ነቲ መዕቆሪ ማይ ዝኾነ ኣጋነ መቐመጢ ወይኒ ገይርዎ። ይጨንቆ ድዩ ኣምላኸይ? ይጨንቆ ድዩ እቲ ዘምልኾ ኣምላኽ? ነቲ ንኻልእ መዓላ ዝተቐመጠ ነገር ንኻልእ መዓላ ኣውዒልዎ። ኢየሱስ ክርስቶስ ጎይታ እዩ። እቲ ኣጋነ ናይ ወይኒ መቐመጢ ክኸውን ተባሂሉ ይኮነን ተሰሪሑ። እቲ ኣጋነ መዕቆሪ ማይ መታን ክኸውን እዩ ተሰሪሑ። ጎይታ ግን ዋላ እኳ ንኻልእ ዕላማ ዝተሰርሐ ኣጋነ እንተነበረ፣ ጎይታ ግን ኣብ ካልእ መዓላ ከውዕሎ ከሎ ንርኢ። እግዚኣብሔር ሽሙ ይባረክ። ኣሜን ዶ? ቅዱሳን፣ ተኣምራት ናይ እግዚኣብሔር ክንለማመድ እቲ ምስጢር ሓደ እዩ። ንሱ ኸኣ እንታይ እዩ? ነቲ ዝተባሃልካዮ ከምቲ ዝተባሃልካዮ ብምግባር ኢና ተኣምራት እግዚኣብሔር ኣብ ህይወትና ክንለማመድ ንኽእል። ኢየሱስ ጎይታ እዩ። ኣነ ነዚ ክፍሊ እዚ ከጽንዖ ከለኹ እቶም ተዓጠቕቲ ኣዝዮም ክሳዕ ክንደይ እዙዛት ምዃኖም የርኤ። ኣሜን። ኣነ ኸኣ ቀኒኤ ብኣቶም ቀኒኤ፣ "እግዚኣብሔር ወይ ከምኦም ግበረኒ፣ እዙዝ ግበረኒ" ይብል ነይረ ማለት እዩ። ሎሚ ከጽንዖ ከለኹ ነቲ ጎይታ ዝእዝዞም ነገር ክንሪኦ ከለና ከምዚ ጎይታ ዝላገጸሎም እዩ ዝመስል። ነዚ ኣጋኒ ማይ ምልእዎ ኢሉ ኣዚዝዎም። ንሳቶም እውን ተኣዚዞም። ነቲ ኣብኡ ዝነበረ ኣጋኒ ኣፍ ንኣፍ መሊኦሞ። መሊሱ ኸኣ እንታይ ኢልዎም? መሊሱ ኸኣ እንታይ ኢሉ ኣዚዝዎም? ሕጂ ኸኣ ቅድሕዎ እሞ ነቦ ዳስ ውሰዱሉ ኢሉ ኣዚዝዎም። እዚ ዘገርም ነገር፣ እዞም ሰባት ሕጂ እውን ከምቲ ጎይታ ዝበሎም ነቲ ዝቐድሕዎ ካብ ማይ ናብ ወይኒ ዝተቐየረ ወይኒ ሒዞም ናብቲ ኣቦ ዳስ ወሲዶሞ። ኣይገርመኩምን? እግዚኣብሔር ንዓይ ንዓኻትኩምን ይደግፈና። ከምዚኦም ሰባት ፍጹም ምእዛዝ ክንእዘዝ። ኣሜን። ናይዚኦም ሰባት ምእዛዝ ኣልቲሜት እዩ። ፍጹም ምእዛዝ እዩ። ተጉላባነት ዘይብሉ ምእዛዝ እዩ እግዚኣብሔር እዩ። ምግሩምራም ዝበሃል ዘይብሉ ምእዛዝ እዩ። እግዚኣብሔር ሽሙ ይባረክ። ብኸምኡ ኢኻ ተኣምራት ኮይኑ እግዚኣብሔር ይመስገን። እዞም ተዓጠቕቲ ኣዝዮም ዘገርሙን ዘደንቑን ሰባት እዮም። ከምዚኦም ዓይነት ሰባት ተንኸውን ወይ ብኸምዚኦም ዝኣመሰሉ ሰባት ጎይታ እንተዝኸበና መዕረፈና ነይሩ። ኣሜን። እዚኦም መዕረፍታት እዮም። እዞም ሰባት ንማርያም ነቶም መርዓውትን ስድራ ቤት መርዓውትን እዮም የዕሪፎም። ብምእዛዞም ኮይኑ ዘይፈልጥ ነገር ኮይኑ እግዚኣብሔር ይመስገን። እቲ ዘገርም ነገር እቲ ኣቦ ዳስ እቲ ሓድሽ ወይኒ ካበይ ከም ዝመጸ ወይ ከመይ ከም ዝመጸ ዘይምፍላጡ ኣዝዩ ይገርመኒ። ሓቀይ ዶ ቅዱሳን? ኣቦ ዳስ ማለት እኮ ኩሉ ክፈልጥ ይግብኦ ነይሩ እዩ። ኣብቲ ዳስ ዝኸውን ዘበለ ብምሉኡ ሲ ክቆጻጸር እዩ ኣቦ ዳስ ኮይኑ። ነገር ግን ብዛዕባ እቲ ካብ ማይ ናብ ወይኒ ዝተቐየረ ወይኒ ግን ካበይ ከም ዝመጸ እንታይ ከም ዝተፈጥረ ዝፈልጦ ነገር የብሉን። ከምቲ ግቡእ ከምቲ ዝብሎ ጽናሕኩ ኣቦ ዳስ ብዛዕባ ኩሉ ኣብቲ መርዓ ክኸውን ዘለዎ ክፈልጥ ነይርዎ። እንተኾነ ከምዛ ነዛ ቃል ነንባ ዘለና እቲ ኣቦ ዳስ ብዛዕባ እዚ ናብ ወይኒ ዝተቐየረ ማይ ዝፈልጦ ነገር የለን። ሓደ ነገር ግን እዚ ኣቦ ዳስ ይፈልጥ። እዚ ድሒሩ ዝመጸ ወይኒ ግና ካብታ ኣቐዲሙ ክስተይ ዝወዓለ ወይኒ ከም ዝበልጽ ኣጸቢቑ ፈሊጡ ኣሎ። እግዚኣብሔር ይመስገን። ኣሜን። ስለዚ ኸኣ እዩ ነቲ መርዓዊ ጸዊዑ "ስለምንታይ ኢኻ ነዚ ዝበለጸ ወይኒ ክሳዕ ሕጂ ኣጽኒሕካዮ?" ክብሎ ከሎ ንርእዮ። እቲ ኣቦ ዳስ ግና ነቲ ወይኒ ተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። ንሱ ኣይፈለጠን ማለት ካልኦት ዘይፈልጡ ሰባት የለዉ ማለት ኣይኮነን። ኣሜን። እቲ ኣቦ ዳስ ነቲ መርዓዊ ጸዊዑ "ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ እቲ ሕምቕ ዝበለ ደኣ የቕርብ፣ ንስኻ ግን ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ" በሎ ይብለና። እቲ ኣቦ ዳስ ኣብ ክንዲ "ስምዑኒ ጽቡቕ ጌርኩም፣ እቶም እንንዕቆም ሰባት ቅዱሳን እግዚኣብሔር ይርድኣና፣ ሰባት ከይንንዕቕ፣ በቲ ዘይንጽበዮ ሰባት እግዚኣብሔር፣ በቲ ዘይንጽበዮም ሰባት እግዚኣብሔር ክዛረበና ይኽእል እዩ። እቶም ምንም ኣይፈልጡን እዮም እንብሎም ሰባት ብዙሕ ዝፈልጡ ካባና ንላዕሊ ክኾኑ ይኽእሉ እዮም። ካባና ንላዕሊ ተኣምራት እግዚኣብሔር ዝተለማመዱ ክኾኑ ይኽእሉ እዮም። ሱቕ ስለ ዝበሉ፣ ስለ ዘይተዛረቡ፣ ትሕት ኢሎም ስለ ዝኸዱ ኣይፈልጡን ማለት ኣይኮነን። እግዚኣብሔር ይደግፈና። ኣነ ነዚ ቃል ከንብብ ከለኹ እሱ እየ ተማሂረ። እቲ ኣቦ ዳስ ኣብ ክንዲ ነቶም ነቲ ወይኒ ቀዲሖም ዘምጽእሉ ብዛዕባ እቲ ወይኒ ዝሓቶም፣ ነቲ ብዛዕባ እዚ ምንም ኣፍልጦ ዘይብሉ መርዓዊ ብዛዕባ እቲ ካብ ማይ ናብ ወይኒ ዝተቐየረ ጥዑም ወይኒ ክሓቶ ከሎ ንርኢ። ኣይገርመኩምን? እቲ መርዓዊ እንታይ ኢሉ ከም ዝመለሰሉ እኳ እንተዘይፈለጥኩ፣ ሓደ ነገር ግን ኣብዚ ተማሂረ ኣለኹ። እቲ ኣቦ ዳስ ነቶም ተዓጠቕቲ ስለምንታይ ብዛዕባ እቲ ወይኒ ዘይሓተቶም እንድሕር ኢልና፣ እቲ ኣቦ ዳስ ነዞም ተዓጠቕቲ ብዙሕ ግምት ብዘይምሃቡ እዩ። ሓቀይ ዶ ቅዱሳን? ቦታ ስለ ዘይሃቦም እዩ። እቶም ተዓጠቕቲ ከምቲ ክንሪኦም ጸናሕና ዝተባህልዎ ዝገብሩ ኣገልገልቲ ስለ ዝኾኑ እዮም እቲ ኣቦ ዳስ ብዙሕ ቦታ ዘይሃቦም። ቦታ ስለ ዘይሃቦም ድማ እቲ ክፈልጦ ዝግብኦ ኣይፈለጠን። ብዙሕ ነገር እዩ ሚስ ገይሩ እዚ ሰብ እዚ። ካብዚ እንታይ ኢና ክንመሃር ንኽእል እንድሕር ኢልኩም፣ እቶም ግምት ዘይንህቦም፣ ቦታ ዘይንህቦም ሰባት ካባና ንላዕሊ ዝፈልጥዎ ነገር ክህሉ ከም ዝኽእል ኢና ካብዚ ንመሃር። እቲ ኣቦ ዳስ ነቲ ወይኒ ምስ ጠዓሞ ብዛዕባ እቲ ወይኒ ኣብ ክንዲ ንመርዓዊ ዝሓትት ነቶም ተዓጠቕቲ እንተዝሓትት ነይሩ ብዛዕባ እቲ ዝተፈጸመ ነገር ምስ ፈለጠ ነይሩ። ንሱ ጥራይ ዘይኮነስ ነቲ ነዚ ዝገበረ ናይ ተኣምራት ኣምላኽ የሱስ ምስ ተላለዮ ነይሩ። እንተኾነ እቶም ተዓጠቕቲ ዝፈልጥዎ ነገር የለን ኢሉ ብምሕሳቡ ነቶም ብጎይታ ተዓዚዞም ነቲ ወይኒ ሒዞም ናብኡ ዝመጹ ሓዲጉ ነቲ መርዓዊ ብዛዕባ እቲ ወይኒ ክሓቶ ከሎ ንርኢ። ዋላ እኳ እቲ ኣቦ ዳስ ብዛዕባ እቲ ወይኒ ዝተቐየረ ማይ ኣይፍለጥ እምበር እቶም ተዓጠቕትን ማርያምን ማለት እዞም እዚ ተኣምራት ክኸውን ዓቢ ተራ ዝተጻወቱ ሰባት ግና ብዛዕባ ኩሉ ይፈልጡ ነይሮም። ክብሪ ንጎይታ ይኹን። ኣብዚ ደስ ዝብለኒ ነገር እንታይ እዩ? እቲ ኣቦ ዳስ እዩ እቲ ወይኒ ዝበለጸ ከም ዝኾነ መስኪሩ። ኣሜን ኣሜን ዶ? ካብቲ ቀዳማይ እቲ ዳሕራዋይ ዝበለጸ እዩ ዝኸውን እዩ ዝብል መጽሓፍ ቅዱስ። ባእ መን ይመስኪሩ እንድሕር ኢልኩምኒ ብዛዕባ እዚ ወይኒ ጥዑም ከም ዝኾነ ዘቤስት ከም ዝኾነ ኣቦ ዳስ ይመስኪሩ። እግዚኣብሔር ይመስገን። ካበይ ከም ዝኾነ ኣይፈልጥን እዩ። ፍርዱ ኸኣ ትኽክል እዩ። ኣሜን ዶ? ዝበለጸ ንሱ ምዃኑ በቃ ጎይታ ከም ዝገበሮ ተዝፈልጥ ኦኬ ጎይታ ስለ ዝገበሮ እዩ ጽቡቕ ኢሉ ክትብል ትኽእል ኢኻ። እዚ ግን እቲ ወይኒ ካበይ ከም ዝመጸ ኣይፈልጥን እዩ፣ ግን እቲ ድሒሩ ዝመጸ ወይኒ ካብ ኩሉ ዝበለጸ ከም ዝኾነ መስኪሩ። ኢየሱስ ጎይታ እዩ። ኣብ ቁጽሪ 11 እንታይ ይብለና? የሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱ እውን ብእኡ ኣመኑ ይብለና። ኣሜን። እታ ነዚ መጀመርታ ተኣምራት ትብል ቃል ኣዝያ ንልበይ ደስ ኣቢላቶ። ኣሜን። ተኣምራት ናይ ጎይታ ኣብ ቃና ገሊላ ደው ዘይምባሉ ክሳዕ ሎሚ ይቕጽል ብምህላዉ ኣዝዩ ኣዝዩ ደስ ይብለኒ። ኣሜን። መጀመርታ እንተኢሉ ዝቕጽል ነገር ኣሎ ማለት እዩ። ክብሪ ንጎይታ ይኹን። ደቀ መዛሙርቱ እውን ብኡ ኣመኑ ክብለና ከሎ እንታይ እዩ ዝርድኣኒ? ኣብዚ ጽቡቕ ጌርኩም ስምዑኒ። ደቀ መዛሙርቱ ብኡ ኣመኑ ክብለና ከሎ እንታይ እዩ ዝርድኣኒ? ኣብቲ ዝነበሮም እምነት እምነት ወሲኾም ማለት ከም ዝኾነ እዩ ዝርድኣኒ። ምኽንያቱም ደቀ መዛሙርቱ ዋላ እኳ ብዛዕባ ኢየሱስ ሙሉእ ፍልጠት እንተ ዘይሃለዎም ክስዕብዎ ጀሚሮም ዘለዉ ስለ ዘለዉ እቲ ክስዕብዎ ጀሚሮም ዘለዉ ስለ ዝኣመኑሉ እዩ። ደቀ መዛሙርቱ ብእኡ ኣመኑ ክብለና ከሎ መሊሶም ኣብቲ ዝነበሮም እምነት እምነት ወሲኾም ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ንኢየሱስ ኣሚንና እንዳሰዓብናዮ እቲ ኣብኡ ዘሎና ምውካል ኮነ እምነትና ዝውስኽ በቲ ኣብ ህይወትና እንሪኦ ክብሪ እግዚኣብሔር እዩ። ሓቀይ ዶ ቅዱሳን? ደቀ መዛሙርቱ ብኡ ኣመኑ ክብለና ከሎ ክንድቲ ዝረኣይዎ ተኣምራት፣ ክንድቲ ዝረኣይዎ ክብረት ክንድኡ ኣሚኖሞ ማለት እዩ። እምነቶም ናብዚ ደረጃ እዚ ኣብዩ ማለት እዩ። እግዚኣብሔር ይመስገን። ክብሪ ነቲ ሰማይን ምድርን ዝፈጠረ እግዚኣብሔር ይኹን። ጎይታ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ኣእዳውኩም ኣልዕሉ፣ ጸሊና ክንውድእ ኢና። ኢየሱስ ክርስቶስ ጎይታ እዩ።